ሰላም ቅዱሳን ከመይ ቀኒኹም ሰላም ኣምላኽ ንዘል ዓለም ምሳኻትኩም ይኹን። ብመጀመርታ ነቲ ሰማይን ምድርን ዝፈጠረ እግዚአብሔር ዝተመስገነ ይኹን። ሎማዓንቲ ድማ ካብ መዝሙር ዳዊት ምዕራፍ 35 ብሙሉእ ከነንብቦ ኢና። ቃል እግዚአብሔር እንታይ ይብለና? እግዚአብሔር ተዋጋኢ ስሙ ድማ እግዚአብሔር ይብለና። ስለዚ በጌታ በኢየሱስ ክርስቶስ ስም ከንብቦ እየ። ኦ እግዚአብሔር ነቶም ዝበኣሱኒ ተበኣሶም፣ ነቶም ዝወግኡኒ ውግኣዮም። ዋልታን ገለብን ሓዝሞ ንምርድአይ ተንስእ። ኩናት ኣንበጥብጥ መንገዲ ሰጉብተይ ዕፆ። ነብሰይ ምድሓንኪ ኣነ የበላ። ንነብሰይ ዝደልይዋ ይሕፈሩን ይነብሩን። ጥፍኣት ዝሓስቡ ንድሕሪት ይመለሱን ይሕፈሩን። ከምቲ ኣብ ቅድሚ ንፋስ ዘሎ በቕባቕ ይኹኑ። መልኣክ እግዚአብሔር ከዓ የባርሮም። ብዘይ ምኽንያት መፈንጠሮኦም ብሕቡእ ዘርጊሖሙለይ። ብዘይ ምኽንያት ነብሰይ ጉድጓድ ክዒቶሙላይ እሞ መንገዶም ጸልማት መንደሉ ጾት ይኹን። መልኣክ እግዚአብሔር ድማ ይስጎጎም። ብድንገት ጥፍኣት ይምጻዮም። እታ ዝሰወራ መፈንጠርኡ ተሓዞ። ጥፍኣቱ ናብኡ ይውደቕ። ነብሰይ ግና ብእግዚአብሔር ባህ ክብላ ብምድሓን እውን ክትሕጎስ እያ። ኣዕፅምተይ ኩሎን ኦ እግዚአብሔር ንስኻ ንምስኪን ካብቲ ዝሕይሎ ንምስኪን ንድኻ ካብቲ ዝብዝብዞ ዘናግፍ ንዓኻ ዝመስል መን ኣሎ ክብላ እየን። ሓሶቲ ምስክር ተንስኦም ዘይፈለጥክዎ ነገር ይሓቱኒ። ኣብ ክንዲ ሰናይ እከይ ይፈድዩኒ። ነብሰይ ዘኽቲም ኣላ። ኣነስ እንተሓመሙ ክሊ ተኸደንኩ። ንነብሰይ ብጾም ቀጻሕክዋ። ርእሰይ ኣድኒነ ጸለኹ። ፈታውየን ሓወይን ከም ዝነበረ ገይረ ተመላለስኩ። ብወላዲቱ ከም ዝበኪ ደኒነ ሓዘንኩ። እንተ ሓንከስኩ ግና ሓቢሮም ባህ በሎም። ክፍኣት ሓበሩለይ ኣይፈለጥኩም ከዓ ቀደዱኒ ኣይሓደጉንን እውን። ምስቶም ግቡዛት ወዘኛታት ኮይኖም ኣስናኖም ሓርቆሙለይ። ጎይታየ ክሳዕ መዓስ ነዚ ክትጥምቶ ኢኻ? ነብሰይ ካብ ጥፍኣቶም ነታ ቀንደይ ካባናብስ ኣናግፋ። ኣብ ዓብይ ማሕበር ኣመስግነካ። ኣብ ማእኸል ብዙሓት ህዝቢ ይውድሰካ። ነቶም ብከምኡ ዝፃረሩኒ ብኣይ ኣይተሐጉሶም። ቶም ብዘይ ምኽንያት ጸልኡን እውን ብዒንቶም ኣጣቐሱለይ። ሰላም ኣይዛርቡን እዮም እሞ ነቶም ርጋእቲ እታ ሃገር ስጥልመት ይምህዙሎም ኣለዉ። ኣፎም ናባይ ሃህ ኣቢሎም ኣሰይ ዓይንና ረኣየቶ ይብሉ ኣለዉ። ኦ እግዚአብሔር ርኢኻዮ ስቕ ኣይትበል። ጎይታየ ካባይ ኣይትርሓ። ኦ ኣምላኸይ ጎይታየን መሰለይን ንቓሕ። ንነገረይ ድማ ተንስእ። ኦ እግዚአብሔር ኣምላኸይ ከም ጽድቅኻ በይነለይ። ብኣይ ድማ ኣይተሐጉሶም። ብልቦም ኣሰይ ድሌትና ኮነ ኣይበሉ። ወሓጥናዮ ኣይበሉ። ነቶም ብጸገመይ ዝሕጎሱ ኩሎም ኣሕቢርካ ኣሕፍሮም ኣነውሮምን። ቶም ዝዕበይለይ ውርደት ነውርን ይልበሱ። እቶም ንጽድቀይ ዝፈቱ እልል ይበሉን ይተሐጎሱን። ኩሉ ግዜ ናይ ባሪኡ ሰላም ዝፈቱ ጎይታ ዓብይ ይበሉ። መልሓሰይ ድማ ጽድቅኻ ሙሉእ መዓልቲ ምስጋናኻ ክትነግር እያ። ኣሜን።